ሰላም ሰላም። ኪሮስ ኣስፍሃ ንሰራዊት ኤርትራ መልእኽቲ ኣመሓላሊፉ ኣሎ። ኣብቲ ንስርዓት ኢሳያስ ዝግልብጥ ምንቅስቓስ ዝኾነ ኤርትራዊ ኣንጻር እቲ ኤርትራዊ ንኸይቃለስ መልእኽቲ ኣመሓላሊፉ ኣሎ። ስለዚ እቲ ብርጌድ ንሓመዱ ነቲ ህዝቢ ናጻ ንኸውጽእ፣ ነቲ ሰራዊት ናጻ ንኸውጽእ እዩ ዝቃለስ ዘሎ። ስለዚ ዝኾነ ሰራዊት ምስቲ ስርዓት ኮይኑ ክቃለሶ የብሉን። እንተኽኢሉ ናብ ዝኾነ መዕቆቢ ካብቲ ስርዓት ክእለ ኣለዎ፣ ክሃድም ኣለዎ። እንተ ቢሉ ኸዓ ናብ ብርጌድ ንሓመዱ መገዲ ተረኺቡ ክወጽእ ክፍትን ኣለዎ እምበር ዕንቅፋት ናይቲ ቃልሲ ክኸውን የብሉን ማለት እዩ። ኩሉ ኤርትራዊ ዕንቅፋት ናይቲ ክስታይ ክኸውን የብሉን። እቲ ስርዓት ዝመተ ይምት ኣይግድሶን እዩ። ጥራይ እታ ስልጣኑ ኣብታ ክስታይ እያ ትጽናሕ እምበር ናይ ክንዲ ዝሃለቐ ይህለቕ ኤርትራዊ ዘገድሶ ኣይኮነን። ኣብዚ ዝሓለፈ ዓመታት ርኢናዮ ኢና ማለት እዩ። ብጣዕሚ ጽቡቕ። ከምቲ ዝበልካዮ እቲ ስርዓት ብዘይካ ምሕሳውን ምድንጋርን ካልእ ሓይሊ የብሉን። ምሕሳውን ምድንጋርን እዩ ኩሉ ስርሑ ማለት እዩ። ምናልባት ብኸፊል ህዝቢ ኤርትራ ሓሳዊ መደናገሪ ምዃኑ በጺሕዎ ክኸውን ይኽእል እዩ። ብፍላይ እቲ ስርዓት ምስ ተጓሕፈ ዝወጽእ ሓቅታት ምስ መጸ ግን እቲ ስርዓት ኣብ ታሪኹ ዝኾነ ይኹን ሓቂ ከም ዘይነበሮ ኣጸቢቑ ንህዝቢ ይኹን ንዓለም ክገሃድ እዩ። ንዓታትና ብዙሕ እዩ ዝብለና። እንድሕር ተቃዊምካዮ እቲ ስርዓት ዓዲ ይህበካ፣ ዝተፈላለየ ስም ይህበካ፣ ዝተፈላለየ ባህሪ ይህበካ። ሕጂ እውን እናቐረብና ንኸይድ ስለ ዘለና ካብኡ ሓሊፉ ካልእ ክብል ይኽእል እዩ። ኤርትራ ክሸጥዋ ደልዮም ክብል ይኽእል እዩ። ባሕሪ ኤርትራ ክሸጥዎ ደልዮም ክብል ይኽእል እዩ። ንሕና ባሕሪ ክንሸይጥ ኮነ ዒላ ክንሸይጥ ስልጣን የብልናን፣ ዓቕሚ የብልናን። ኣብዚኣ ሕጂ ኩሉ ኤርትራዊ ክዕዘባ ዘለዎ፣ ብርጌድ ንሓመዱ ዝሸጦ መሬት የለን፣ ዝሸጦ ባሕሪ የለን። እቲ ስርዓት ግን እዛ ሲስተም እዚኣ ክጥቀመላ ስለ ዝኽእል፣ ህዝቢ ኤርትራ በዛ ሲስተም እዚኣ ክድህለል የብሉን። ዝሽየጥ ባሕሪ የለ፣ ዝልወጥ ባሕሪ የለ። በዚ ህዝቢ ኤርትራ ክቐስን ኣለዎ። እቲ ባሕሪ ግን ኢሳያስ መዕቆቢ ንኽትኮኖ ባሕሪ ክሸጡ ደልዮም ትብል ምኽንያታ እዩ ከምጽኣ። እዚኣ ከተሽክዓኩም የብላን ማለት እዩ። ኤርትራ ልኡላዊት ሃገር እያ። ዓለም ዝፈልጣ፣ ዓለም ዘመዝገባ፣ ኣብ ዓለም ልኡላዊት ኮይና ዝተመዝገበት ሃገር እያ። ስለዚ ድቑርመም ኮነ ድሽርመም መሬት የብላን። ባሕራ እውን ብጭልፋ እውን እንተኾነ ኣይትንከፍን። ምኽንያቱ ናይ ህዝቢ ኤርትራ ስለ ዝኾነ። ከምኡ ኢሉ ከደናግር ክኽእል ይኸውን፣ ግን መብዛሕትኡ ሓሳዊ ምዃኑ እኳ ይፈልጦ እንተኾነ፣ ውሑድ ገርህ ግን ክደናገር ባህርያዊ ስለ ዝኾነ ክንላበዎ ንደሊ። እቲ ስርዓት ኣይ ነንዶ ባሕሪ ዜጋታት ሬሳታት ከማን ከእቱ ኣይክእልን እዩ። ንህዝቢ ኤርትራ ቅንጣብ ትኹን ሓልዮት የብሉን። ህዝቢ ኤርትራ ድሕሪ ሕጂ ነቲ ስርዓት ኢሉ ደም ከፍስስ የብሉን። ይኣክል እዩ እዚ ኩሉ ዝሓለፈ ሽግራት ጸገማት። ማዕረ ክንደይ ኤርትራዊ ብደገ ኣሎ ተፈላልዩ ካብ ቤተሰቡ ካብ ስድርኡ። ስለዚ ምስ ደቅኹም ምስ ኣሕዋትኩም ክትራኸቡ ኣንጻር እዚ ስርዓት ተቓለሱ። ብፍላይ እቲ ስርዓት ምስ ተጓሕፈ ዝወፅእ ሓቅታት ምስ መፀ ግን እቲ ስርዓት ኣብ ታሪኹ ዝኾነ ይኹን ሓቂ ከም ዘይነበሮ ኣፀቢቑ ንህዝቢ ይኹን ንዓለም ክገሃድ እዩ። ንዓታትና ብዙሕ እዩ ዝብለና። እንድሕር ተቃዊምካዮ እቲ ስርዓት ዓዲ ይህበካ፣ ዝተፈላለየ ስም ይህበካ፣ ዝተፈላለየ ባህሪ ይህበካ። ሕጂ እውን እናቐረብና ንኸይድ ስለ ዘለና ካብኡ ሓሊፉ ካልእ ክብል ይኽእል እዩ። ኤርትራ ክሸጥዋ ደልዮም ክብል ይኽእል እዩ። ባሕሪ ኤርትራ ክሸጥዎ ደልዮም ክብል ይኽእል እዩ። ንሕና ባሕሪ ክንሸይጥ ኮነ ዒላ ክንሸይጥ ስልጣን የብልናን፣ ዓቕሚ የብልናን። ኤርትራ ልኡላዊት ሃገር እያ። ዓለም ዝፈልጣ፣ ዓለም ዘመዝገባ፣ ኣብ ዓለም ልኡላዊት ኮይና ዝተመዝገበት ሃገር እያ። ስለዚ ድቆርመም ኮነ ድሸርመም መሬት የብላን። ባሕራ እውን ብጭልፋ እውን እንተኾነ ኣይትንከፍን። ምኽንያቱ ናይ ህዝቢ ኤርትራ ስለ ዝኾነ። ህዝቢ ኤርትራ ነዚ ስርዓት ንምእላይ ኩሉ ክሓብር ኣለዎ። ሰራዊት ኤርትራ ድማ ዕንቅፋት ክትከውን የብልካን። እንተኽኢልካ ኣንጻር እቲ ስርዓት ተቓለስ፣ እንተዘይክኢልካ ካይትቃለስ፣ ምስ ኣሕዋትካ ካይትዋጋእ፣ ዝኾነ ጸግዒ መህደሚኻ ርኢኻ ህደም። እቲ ንስርዓት ህግደፍ ዝኸውን ቃልሲ ካብ ሰለስተ መዓልቲ ኣይሓልፍን እዩ። ምስ ኣሕዋትካ ካይትጋጮ፣ ስለዚ ክትጥንቀቕ ኣለካ ማለት እዩ። ከም ካልኣይቲ መልእኽቲ ከኣ እዚ ንሪኦ ዘለና ኣብዚ ኤርትራ ኣትዩ ኣሎ። ተዛረብ እንዳበለ ሰብ የዛርብ ነይሩ። ሕጂ ንመንእሰይ ኤርትራ ኣዳራቢሹ ኣዳናጊሩ፣ ሕጂ ከም ካልኣይ ግዜ ናብ ሃገር ኣትዩ ኣሎ ማለት እዩ። ክንደይ ናይቲ ስርዓት ከይኣምኖ ዝኾነ ደሃይ እኳ ኣይገበረን ዘሎ፣ ግን ኤርትራ ኣትዩ ኣሎ። እዚ ንሪኦ ዘለና ኸዓ ኣማኑኤል እያሱ ይበሃል። ንዓመታት ነቲ ስርዓት ይቃለስ ነይሩ። ኣብዚ ሕጂ ግዜ ብምኽንያት ባሕሪ ኢሉ ዕንቅፋት ናይ ብርጌድ ንሓመዱ ክኸውን ኣሎ ማለት እዩ። እቲ ናይ ባሕሪ ምኽንያት እንዳተረድኦ እዩ ከምኡ ዝገብር ዘሎ ማለት እዩ። ምኽንያቱ ኣብይ ኣሕመድ 30% ኣየር ንመንግስቲ ኤርትራ ንክሂቦ፣ ባሕሪ ንክጥቀመሉ፣ ቴሌፎን ሸር ንክኣቱ፣ ባሕሪ ንክጥቀም ሓቲትዎ። ግን ኣብይ ኣሕመድ ኣይሰርሑ፣ ክሰርሑ ይደልን እዮም፣ ከስርሑና ከዓ ኣይደልን እዮም ኢሉ ከም ዘበሎ ማለት እዩ። ብድሕሪኡ ኣብይ ኣሕመድ ባሕሪ ዋንነት ክህልወና ኣለዎ ኢሉ ክሳይ ዝገበረ ማለት እዩ። እምበር ዝኾነ ዝርርብ ከይሓተተ ኣይኮነን ኣብ ከምኡ ኣትዩ። ስለዚ ኣማኑኤል እያሱ ኩሉ ይፈልጥ እዩ፣ ግን ኣብቲ ሲስተም ናይ ሻዕብያ ከምኡ ኣትዩ ይዛረብ ኣሎ ማለት እዩ። እንደገና ከምዚ ንሪኦ ዘለና ጎፋውንድሚ እቲ ተቓላሳይ እዩ ዝሂቦ ኩሉ ግዜ። ከምዚ ንሪኦ ዘለና 64,000 ገለ ኣዋፂኦምሉ ኣለዉ። ጎል ከዓ 100,000 ገለ ኢልዎ ዘሎ። ንክንደይ ዓመታት ዝቐፀለ እዩ ከምዚ ዓይነት ጎፋውንድሚ። ስለዚ እቶም ደለይቲ ፍትሒ ኣብ ከምዚ ግዜኹም ኣይተጥፍኡ፣ ገንዘብኩም ኣይተጥፍኡ። ኣማኑኤል እያሱ ከም ትሪእዎ ዘለኹም ነዊሕ ግዜ እኳ ተቓሊሱ ተኾነ፣ ግን እቲ መርገፂ ፍሉጥ ኣይኮነን ማለት እዩ። ስለዚ ገንዘብኩም ክትጥንቀቁ ኣለኩም። ብሩኽ መዓልቲ።